إرنا. هنا إذاعة إرنا الدولية. الرأي كريتيهم كبراتها قايشي سجد حقوس كاب كتما يتبوري كمون تولس فمارام كاب كتما أروبرو أقدم نزع الدرس ذهب كن بسم كلهم سمعت دمت راديو رنا يمسكناكم كم تلمود نزنا لهم مع التقدم أغرب لكم دلهم زعبازي نقلات إسران شو عاتن تكمتي خدشان عسر شعاتن أب كتما ستوكهولم متكايدو تدالو زلهم ناي شودن ناي هاجر شودن هزباو قبائي ناي إرتراويان دملكت إيومو مبرغ ختون سد فائدكم بسم كلهم سمعت دمت إيرنا يمسكناكم يا نيرنا جون يا نيلا حراي سجد حقوس بزح كزي بز راديو ناي إيرنا مالت قريب كأخا تولى نفلما أولنا نرخب دلنا سلازي زي زكايت زلو نايش ودن زباو قبائي كنمي مبالنا بحفشو زهلو كنتات كم يالو نعاها عدل كبكات ولا صبو تهلو كنتات كم تقولوا زفلطو أزيو تأفافي كنتات يزلو مغنياتو بمغنيات كم استعذبنا يا بفلايك مونغو إثيوبيا إرتران سلام تباهيلو ناي سلام ملك زيبلو أكايدا نمولو حزبي إرترا بفلايك أب دياسبورا زلو من كل عينتهم دقفت زبهالو زسنبدن زغوطعن وتغوطعها نام معبل غصو هيدو حزبي نتي أب إرترا زفتصم زلو قفعن بدلن موها زي قدس زمثل ناي سلام وعل يأكل بمنبال حبي معبل فتيرو له زها بسويدن من لك كم تخال عالم بو ملك تمعبل زيو نهر بزلو مقدي تبقيسو مالتي سلازي نازم مثل من هالبات زي برهنت الله بروح عليه الرأي وخمس بالكايو زي زباو معبل نايا أكل من قصاص أما العالم حدا جنون من قصاص كومون دارجا نقول إرتراونا بحدا طرنفه يمثل بس حدا كنتات كا كنريو خلنا زي من قصاصات زناي هزباو معبل نايا أكل مستبقسه جن تطرنافتات تصلالات أفقود هاجرات زلو كم تدلق سوق ما يتري يعني خا توقوتة يمثل سجد كابزلك تمكرو أقدموا أبوزحات محبرات ومن قصاصات كنا تفتني حقيقة على خاون سلازي اسكي انتايو زكاية زلو زي نزناي أكل من قصاص كمي هاتكرت ما جمرتها مجمرياتي نزل لها كان جوني يمسكنك بزخوني نبتاح طواق ملس مستعناي تولد تاحيزة تي أكل دبل عمتاتو خمز رأنا يخوينو من الوقت حبرت سبنا كل جيجي كستايو ننقرات رياكتيفي كانوا كالتيفو ناي كما تقولوس انت ناي سنبادديو انت ناي سمعديو انت ناي بتزدلي من قدي سلزي كدديو بفلاي أفتدن بفتحي كل جزء أكستاء تكون نتز زمتك كبودات كالتف كأخا نتصور كاتري حجي من الوقت تي أكل بالأبقاقسو مش كله تحسطو كستاين يرو مخني كخون فإلي جن تزبزح السب نتزقات أما شعو رئيو هويل معناتو زي سنبد أقات أمتاس لزنمرة زي سنبد فتصامي تاس كمي مالتي زسنبد كنور كلنا من الوقت تي زتقبر ناي سلام وعل كم سلام الكاخد قبولت مونغو إرتران إثيوبيان وكم سلام الكات تخد قبولت دليلها معناتو انت حبرة سبات بسلام كنورو مودة أساس كل تنفتح قالسون ناي حبرة سب سلام سلسدلي جن تي أمات أتوت ودستقبر لعلم تحتنا مونغو قلت ما راح تتحدى بكل معك أنت ترأيه ثم ما راح تلبهالوسي بعد ما يراحوا بتحساس با يراحوا ولا بتخبروز دليل كمان يراحوا بنيمكن كم هاجرات
توعل كفتسم كلهم كم ولك السبات نتزرع وطبعي بفلاي نايرتا ولك ما لها زرع وطبعات وسينة تسب كم عينة نابتي حادث هيدنا يأكل كم تصوز خاله حاجة السمعيتات أو تنصبار يقيو نحن عون سمعيتنا كم دم بفتحون كانت صوار أجرنا جن بحبشة تنهري كم إلدم زي تنهري معناته حكتات بتشغل ولا له ويدما كون الند مثل نجارات في الله نتلو لو نتنا يتهجر لو نتنا يتهزوي أو حد جاز ود تجوارات طريقة نبري مثلاً ስለዚህ ትናህርክ መጽ ናይ ግድነት ከም ተስተበጎስ ሓደ ነገር ግን ክኸይድ ክስታይ ይኮን ምክንያቱ ተደፊ ደምጻካ ስምዒታት ከተቆጽሎ ቀሊል አይኮን እንታይ ዳ አርጊልካ ክትሓስብ ጀመርካ ንዑ ተባላሒትካ እንታይ ይደልየና ደለኹም ህዝብ እንታይ ይደልየና ከም ሕብረተሰብ እንታይ ይፈነት ዝግበር ዘሎ ተጠቆ ብሎ ዝኽኢልካ ክትሓስብ ጀመርካ ግን ትናህርክ ዕጋት ናይ ግድነት ስለዚህ እቲ ናህሪ ቅንስ ኽእል እዩ ግን ቀኒሱ ማለት ደይኮነ ነቲ መንገድታቱ የላልሎ ማለት እዩ በብቦታው ደለሰብ የላልሎ ሓደ ካብቲ መለለይ ትሪኦ ደለኻ ሕጂ አበበይ እንደሎ ጥርናፈታት ማለት እዩ ሰሜን አሜሪካ ነበረ ጥርናፈታት ስገለገለ ሃጓፋቱ ጀሚሩ ይኸይዳሎ ምናልባት ናይ መጀመሪያ በመሆኑ ክሰኽ ኢሉ ካብ ቀጽሉ ድመጽናይ ካናዳ አሎ ናይ ካናዳ ምስ ብዙሕ ክስተያቱ مستمكرات خط زرعيو خستات نسون قرب صبلل لخوصيل ስለዚህ እቲ نهر قمت جمهور خيدك እንታይ ዳ ሕጂ ሰቢሓ ሓሲቡ ገብሮ ዝደል ናብ ኤውሮጳ ጎጽ ይመጻል ሕጂ ተጠርናፈታት ስዊዘርላንድ ነር ዝሓለፈ ግዜ ቀድሚ ወብ ዓዲ እንግሊዝ ነር ተራዩ ሕጂ ትናህሪ ቀኒሱ ንብል ንኾን ግን ወሕስነት ብዘለዎ ገባቢ ክኸይ ዝደል ዘሎ ተሰብ መስለኒ ማንያቱ ነኩልና በፍላይ እቲ ከመጻና ዝኽእል ሓደጋ ናዓና ከም ኤርትራውያን ነኩልና በአልማማ ሓደ ዓይነት ሓደጋ እዩ ብዘይግድ ኣብቲ ደንበ ፍትሓሉ ኣብቲ ምድጋፋሉ ተወርድ ድኽእል ሓደጋ ሓደ ስለ ዝኾነ ንመውሓስ ዝከይድ ዘሎ ጥርናፈታት ምናልባት ከም ናሃር እንዳሕሪናዮ ቀሲሉ ዘገሚሉ ይርእ ስለ ዘሎ ይመስለኒ ሕራይ ሰገድ ይቀኒየለይ ተወልደ ካብ ከተማ ኦሮብሩ ኢኻ ነዚ ህዝባዊ ጥርናፈ ዝካየድ ዘሎ ኣብ ከባቢኹም ማለት ከባቢ ኦሮብሩ ዘሎ ግብረ መልስ እንታይ ይመስል መጀመሪያ ማለት ከም ተረዳእ እንትኾነ በዓል ሰገድ ከባቢ ኦቶበር ተጠርኒፍኩም ኣለኹም በዓል ተወልደ ከባቢ ኦሮብሩ ኣለኹም ካልኦት ኣብ ላዕሊ ኣብ ሰሜን ሾደን ዘለዉ እናቶም ከተማታት ጥርናፈ ኣለዎ دحر حدا طرناف حسكم ياهم كتمطو تحسب لهم نعلت 26 27 ስለዚህ ኣብከ ከተማኹም ደሎ ጥርናፍ እንታይ ይመስል መጀመርታ ንዓኻ ክበካ ተወልደ ኣክን ብዙሓት ኮይንኩም ይኹም ዛረብ ደለኹም ስለዚህ ናይ ተኻልኡን ውስኽ ከተምብሎ ትኽእል ኢኹም ጽቡቕ ኣብ ከባቢ ርብሩ ዘሎ መንቅሳስን ጥርናፈን ክግለጽ ድሕር ኮይኑ እታ ርብሩ 9 ኮሚናት እየን ዘለዋ ካብዘን 9 ኮሚናት ኮሚን ክንከና መምሕዳሪና ንብለና ማለት በመሕዳራት ወታ ርብሩ ለይን እንዲያ ሕጂ ብሓደ ይታኪቡ ዘሎ ሕጂ በመሕዳራት ወ ሕጂ እታ ሓንቲ ብዙሕ ኤርትራዊ ዳርጋ 2-3 እዮም ዘለዋ እታ ሓንቱን ከምኡ ካብኡ ዝበዝሑ ይኮኑን ሓንቲ ጥራይ ሓተሪፋትና ዘላ ብዙሕ ዘይበፅሓናተን 6 ግን ተጠርኒፎም ዝበዝሑ መንእሰያት ዝበዝሕዎ ጥርናፈ ኮይኑ ብዝካል መጠን እንዳተራኸብና ጉዳይ ሃገርና እንዳተዘራረብና ናይዚ ጥርናፈ ኣድላይነቱ ዲስከስ እንዳገበርና ሙሉ በሙሉ ሃብቲ 2018 መጀመሪያ ተኽሳይ መሰበለ እዚ ጉዳይ ምስተበገሰ ከባቢ ሓምለ ንሓሰ ጀምቢርካ ዘሎ እንዳተዘራረብና ኣብዚ ጥርናፈ ኣሜና ብሓባር ሰርሕ ፀኒሕና ብሓባር ዕግበት ከዓ ኣብቲ ዝግበር ዘሎ ናይ 26-27 ጥቅምቲ እንኸንኣቱ እጃምና በርኪትና ኣብኡ ትብድላትን እጃምና በርኪትና ማለት እዩ ከም ዝብለካ ኣብዚ ኣዝዮም ብዙሓት ከም ዝበዝሑ መንእሰያት ዝኾኑ ጥርናፈ ዘለና ሕጂ
ካብቲ ቅድም ክረኣይ ከሎ እቲ ምናልባት ብወረት ፈልጦ ትኾን ርብሩ ኣዝያ ናይ ህግደፍ ሴንተር ዝነበረት ሕጂ ግን እቲ ህግደፍ ዝበሃል እንዳሞተ ከምዚ ማይ ዝሰኣነት ገረብ ኣቁፅልቱ እንዳረገፈ እንዳነቐፀ ናብ ምምሽማሽ ገፁ እንዳኸደ ናህና ከዓ በንፃሩ እቶም መንእሰያት ናባና እንዳመፁ ደሓን ዝኾነ ምንቅስቃሳት ኣብ ምግባር ንርከብ ዝኣክል ወይ ከዓ ሙሉእ ይኹን ብሎ ይንኽእልና ግን ንሰርሓሉ ኣለና ገለገለ ውሑዳት ኣዝዮም ውሑዳት ቁርብስ ነብሰት ኣማነት ዘጥፍኡ መንእሰያት ኣዝዮም ውሑዳት ምስ ስርዓት ህግደፍ ዝደናገፁ ኣይሰኣኑን እዮም ንኦም እውን ብዓርኪ መሓዝ ኣቢልና ናብ ግቡእ ቦትኦም ምክንያቱ ቦትኦም ኣይኮነን እዚኣቶም ቀንዲ ናይቲ ስርዓት ናይ ስቃይ ተኣኻተው ላህመት ዝፀገቡ መንእሰያት እዮም ስለዚ ቀንዲ ክቃወሙ ዝግብኦም ንሶም እዮም ስለዚ ብዓርኪ መሓዝ ኣቢልና ንኣታቶም እውን ናብቲ ግቡእ ቦትኦም ናባና ክነምፅኦም ንቃለስ ኣለና ስለዚ ደሓን ዝኾነ ስታይ ምንቅስቃስ ኣሎ ነዚ ዝግበር ክስታይ እውን ብፋይናንሳዊ ይኹን ብኩሉ መልክዕ ኩሉ ተሳታፍነት ጌርና እንዳለወሉ ኣለና ማለት እዩ ተወለ እስከ ማለተይ ክልተ ነገር ክሓተካ ደስ ብለኒ ሓደ ናይ ዕላማ ምንቅስቃስ ኢኹም ትገብሩ ኣለኹም ስለዚ ነቲ ዕላማኹም ኣብ ነፍሲ ወከፍ ገዛ ኣብ ነፍሲ ወከፍ ኤርትራዊ ዜጋ ንክበፅሕ ከመይ ኢኹም ተጠቂምኩም ማለት ተጠቂምኩም ወላ እኳ ክንብል ተኮይናስ በፂሕኩም ኢልኩም ተኣምኑ ዶ ብተወሳኺ እቲ ጥርናፈኹም ክንደይ ዝኣክል ቁፅሪ ኣለዎ ብግምት ድሓርካ ኣሲ ንሰባት ማለተይ ብዓርከ መሓዝ ኣቢልካ ዕላማ ክተረድኦም ዶ ይሓይሽ ወላ ከለኻ ማለት ብግልፅነት ብዘሎ ተዘራሪብካ ምርጫናቶም ክወስዱ ይመሓሸ ዶ ኤግዛክትሊ እዚ ጽቡቕ እዩቲ ጥርናፈ ከም ዝብለካ ዘለኹ ኣብ ርብሩን ከባቢያን ዘለዋ ምምሕዳራት እንድዩ ሕጂ ቁፅሮም እንዳወሰኸ ዝኸይድ ልዕሊ 67 ዝኾኑ ኣለውና ማለት እዩ ኣባላት ግን ቁፅሮም እንዳወሰኸ እዩ ዝኸይድ ስለዚ ብኡ መልክዕ ክንሪኦ እቲ ናይ ዕላማ ማለት ከዓ ብክልተ መልክዕ ኢና ንሪኦ ሓደ እቲ ማሕበራዊ ሂወትና ብሓባር ኮይንና ክንገጥም ብፍላይ ከዓ ኣብ ስደት ዘጋጥሙ ብድሆታት ብውልቅኻ ትወፅኦ ኣይኮነን ስለዚ ናይ ሓባር ሓይሊ ሰሪዕኻ ናይ ሓባር ሓይሊ ኣኪብካ ነቲ ዘጋጥም ብድሆታት ብሓባር ምግጣምን ምዕዋትን ዝብል ዕላማ ኢና ክስታይ ነብር ብተወሳኺ ናይቲ ብዛዕባ ጉዳይ ሃገርና ዘገድሰናን ብዛዕባ ጉዳይ ሃገርና ንቃለሰሉ ዝግባእናን ማለት እዩ ሕጂ ብቲ ናይ ዓርኪ መሓዛ ክብለካ ከለኹ ሕጂ ኩለንተናዊ እቲ ምንቅስቃስና ሓደ ብተደጋጋሚ ብዝተፈላለየ መልክዕ ኣኼባታት እንዳገበርና ሓፈሻዊ ወፅዓታትና እንታይ እዩ ዲሞክራሲ እንታይ እዩ ናይ ዲሞክራሲ ፕሪንሲፕልስ እንታይ እዮም ሰብኣዊ መሰላት እንታይ እዮም ንዓና ክንታይ ጎለና ኣብ ጉዳይ ሃገርና ክንታይ ይመስል እንዳበልና ዲስከስ ንገብር ኢና ሕጂ እቲ ናይ ዓርኪ መሓዛ ከዓ ኩሉ ሻዕ ብዓርኪ መሓዛ ኣቢልካ ዲስከስ ክትገብር ከለኻ ኩሉ ሻዕ መወዳእትኮ ምርጭኡ ናይቲ ሰብ እዩ ግን ዓርኪ መሓዛ ክበሃሉ ከለዉ ወጢጡ ይኮነን ዘምፅእ ዲስከስ እንዳገበረ እቲ ወፅዑ እንዳረድአ እንዳተዘራረበ እዩ ከምፅኦ ዝኽእል ማለት እዩ ስለዚ ብሓፈሻ ብዓርኪ መሓዛ ኣቢልና እውን ንሰርሕ ኢና ክበሃል ከሎ ወጢጥኩም ኣምፅዎም ኣይኮነን ዲስከስ ገይሮም ተሓጋጊቦም ተረዳዲኦም እቲ ዘሎ ወፅዓት ዘሎ ኩነታት ሃገር ብሓባር ኣብ ደንቢ ፍትሒ ኮንካ ብዛዕባ ጉዳይ ሃገርካ ይህን ምሂል ምባልን ጃምካ ምብርካትን ዘለዎ ስታይ ዕግበት ዘለዎ ጥቕሚ ኣብ ምትእምማን ኣብ ምርድዳእ ኣብ ምትዕግጋብ ክበፅሑ ከለዎ እዮም ናባና ዝመፁ እምበረይ ወጢጥካ ዝመፅእ ማለት ኣይኮነን ብከምኡ መልክዕ ኣይኮንኩን ክገልፆ ፈቲነ ማለት እዩ ኣራይ ቀኒለ ስለዚ ድሮ ወከልትኩም መሪፅኩም ወዲኹም ኢኹም ማለት ኢኹም ስኻትኩም ወከልትታና ድልዋት ኣለው እቲ ዝግባእ ካልእ ፋይናንሳዊ ሓገዛት እውን ኣታዊ ጌርና ብኩሉ መልክዕ ድልዋት ኣለና ማለት እዩ ፅቡቅ መውሰገድ እዛ ስዕብ ሕቶ ናባኻ ከም ትፈልጦ ከምዚ ስኻ ትነብረሉ ከተማ ዳኣ መሰለ ቀንዲ ማእከላት ናይ ደገፍቲ መንግስቲ ኤርትራ ወይ ናይ ህግደፍ ዝኾኑ ዘለዎ ቀንዲ ኣካየድቲ ከማ ናይ ሸወደን ክንብሎም ንኽእል ኢና ዝርከብዎ በቲ ሓደ ሸነኽ ድማ ኣብዚ
ማለት ብሰንኪ እዚ ናይ ፖለቲካ ናተይ ናትካ ናይ ደጋፍ መንግስቲ ናይ ተቃዋምን ብዝብል ክሳዕ ቤተ ክርስቲያን ከይተረፈ ፈሊኻ በበይንኻ መጽላይ ደለዎ ሕብረተሰብ ውሽጢ ከምኡን ደንበ ተቃውሞ እንትኾነ ንዘለዎ ፍልልያቱ ከጽብብ ዘይክእል ክሳዕ በአውራጃ ዝወረደ ትሑት ማለት ዝኾነ አጥራንፋ ድጥርነፍ ድጸንሐ እዩ ሕጂ ነዚ ኩሉ ክጥርንፎ ክኢልኩም ዲኹም ማለት ኮይኑልኩም ዲዩ ከተማሓሹ ከመይ ይኹም ጌርኩም ኣብ ከተማዊ የተወረ ምናልባት ሓፈሻዊ ዝዛረብ ከለኻ እዩ ዝኹንነት ኣሎ ማንያቱስ ስርዓት ዝደልየን ጊዜ ሕጂ ፈርታይል ግራውንድ ወይ ድማ እቲ ልሙዕ መሬት ኮይኑ ዝረኸቦ ከዓ ተቃውሞ ደንበ ምክንያቱ ሕግታት ክገዝኣካ ይክእልኒ ብሓላፍነት ትሰርሕ ብሕልና ትሰርሕ ዝሓተካ ግን የብሉን ሕጂ ልሙዕ መሬት ይሱ ነዚ ዝበልካ ይጥቀመሉ ኣብ ደንበ ተቃውሞም ኣሎ ኣብቲ ዳግደፍካ ዝገደድ ኣሎ ማለት እዩ ንሱ ዘንጸባርቆ ተግባራት እዩ ኣብቲ ደንባዊ ተቃውሞት ተቢሉ ማለት እዩ ሕጂ እዚ ኮይኑ ምናልባት ከም ዝበልካ ይተጎረ ካብቲ ፍሉጥ ብፍላይ ኣብ ስካንዲናቪያንስ ካብቲ ፍሉጥ እንታይ ኣርዲ ይናሕኑሎ እዩ ኣርዲ ናይቲ ስርዓት እዩ ተማኡ ዝዋስኡ ሰባት እንተ በዚ በቲ ተበክፋት እንተ ሰኣን ርዲት ማለት ሰኣን ርዲት ብለካ ከለውስ ኣስፊዕካ ደይ ምሕሳብ ብሳዕቤና ደይ ምሕሳብ ማለት እዩ ብኸምኡ መጠን ኣብ ከምቲ ዕላማታት ተኣትዮም ተዋሲኦም እዮም ስለዚ ክሳዕ ዓበይ በፂሕቲ ኢልካ ንኣብነት ኣብ ቢተቦርስ ክሳዕ ትዝተሓተ ደረጃ ኣብቲ ማሕበራዊ ናብራ ንብሎ ማለት እዩ መርዓ ሓዘን ስጋዕ ከምኡ ኣብቲ ናይ ደንበ ፍትሒ ተለኻ ዘይክየደሉ ግዜ ነይሩ ስጋዕ ከምኡ ዝኸደ ሕጂ ነቲ ማሕበራዊ ናብራ ማለት ክብርታት ዘለዎ ንዑ ይልበትኽ ደሎ ነዚ ተመሊስካ ክትሃንፁ ከለኻ ከቢድ ይሓቂ ዘረባ እንታይ ደኣ መስርሕ ኢኻ ትደልየሉ ስለዚ ካብቲ መስርሕ ሓደ ሕጂ ክጅመር ኣለዎ ኢልካ ትነጥፈሉ ኣብቲ ስኻ ደለኻ እዩ እቲ ደንበ ፍትሒ ንዕኡ ንኸይንፀባረቕ ኢኻ ትገብር ሕጂ ቢተቦራ ሓደ ምትእስሳር ኣለና ምትእስሳር ደለይቲ ፍትሒ ዝበሃል 4-5 ዓመት ድኸደ እዩ እዚ በአውራጃ ክትከሶ ይትኽእል ኢኻ ብሃይማኖት ክትከሶ ይትኽእል ኢኻ ብፖለቲካዊ ፀብዖን ክትከሶ ይትኽእል ኢኻ ምክንያቱ ኣባላት ውድባት ኣለዉ ኣባላት ዘይውድባት ኣለዉ ግለሰባት ኣለዉ ክስታይ ኣለዉ በብዓይነት ሰብ ዘለዎ እዩ እንታይ ደኣኒ ንሕና ከም ኤርትራውያን ሓደ ምትእስሳር ድልየና ኣሎ ስጋዕ ቦሮስ ከይዱ ብሓንሳእ ተጠርኒፉ ዝሰርሕ ስጋዕ በዓል ስካራ በቲ ምትእስሳር ከይድካ ብሓባር ትነጥፍ ከምኡ ዝገበርና ኣለዉ ክስታይ ሕጂ ክስረት ዝፀንሐ እዩ ቅድሚ እዚ ምምፃእ ዝናይ ኣክልና ንዛረብ ዘለና ስለዚ እዚ ኣክል ድብል ንባዕሉ ክድረዓልና ምዃኑ ፈሊጥና ማለት እዩ ስለዚ እንታይ ይድረአካ ማለት እዩ ኣብ ሙሉእ ሽወደን ከምኡ ዓይነት ማሕበር ክምስረት እንድሕር ድኽእል ኮይኑ ብምትእስሳር መልክዕ ወላ ፖለቲካዊ ትሕዝቶ ሃለዎ የብሉ ኣይሃለዎ ከመይ ገይሩ ክዓቢ ይኽእል ኢልካ ኢኻ ትሓስብ ስለዚ እቲ ዝዓበየ ግን ክሓውድ ኣለዎ ሕብረተሰብ ኢልካ ክትሓስብ ኣለካ ክሓውድ ኣለዎ ሕብረተሰብ ናይ ምክንያቱ ዝገለፅካ ኩሉ ናይ ጥዕና ዘለዎ ሕብረተሰብ ኣይኮነን ስለዚ ጥዕና ዘይብሉ ሕብረተሰብ ሕውየት የድልዮ ኣሎ ሕውየት ከድልዮ እንድሕር ኮይኑ ናብ ክብርታቱ ክምለስ ኣሎ ክብርታቱ ክመልስ ተኮይኑ ከዓ ክጥርነፍ ክኽእል ኣሎ ስለዚ እቲ ምጥርናፍ ብኸምዚ ጌርካ ኢኻ ቁርብ ተንበድብዶ ቀስ እንዳበላ ከዓ ዝዓቢ ማለት እዩ ነዚ ኣብዚ ከባቢ እዚ ዳርጋ እቲ ክስርሓሉ ስለ ዝፀናሕን ዝበልኩ ከዓ ነዚ ሕጂ ዝለዓል ዘሎ ኤርትራዊ ሽወደናዊ ማሕበረሰብ ኣብ ሙሉእ ሽወደን ክስርሓሉ ዝደሊ ዘሎ ቅልል ዝበለ መንገዲ ክኾነልና ክእል ኢና ኮይኑልና እውን ክንብል ንኽእል ኢና ብዘየገድስ ብዝሕድድ የድልዮ ወይስ ጥርናፈ ይደልዮ ኣነፍቲ ጥርናፈ ብዙሕ ይኮነን ደልዮ ዝበዝሐ ሰብ ሰዓባ እዩ በዚ ኮይኑ በቲ ተዋሳኣይ ኣይኮነን ሰዓባ እዩ ሰዓባይ ንክትፈጥር ግን ምሳሌ ክትኮን ኣለካ ኣብቲ ቅድሚት ኮይንካ እሱ ከዓ ትገብሮ ንጥፈታት ትገብሮ ፍትሓዊ ተግባራት ትገብሮ ኣብ ክብርታት ዝተመስረተ ንዕኡ ከተንፀባርቆ ኣለካ ስለዚ ከምዚታት ክንፀባርቀሉ ዝኽእል
مدرخ يفطر له لازم احنا نفعنا له زي عبيلو سب زي سأقول مخنياتهم يقول رئيسي سجد يغني لي تولى ذا الصعب حتى نعقا انتايو من اسات ببزحي يلكا تطرنفو له يلكا اقدمو قدمي 3 عامات 4 عامات ابيلو يقبر تفرالي طرنافتاتكم يمصي في لحد غزي قدميو ود باكارو تولى صفا مريم دبغسو حدا بايتو حدنت ኤርትራውያን ሰፊሕ ተቀባልነት ልክ ከምዝና ሕጂ ናይ ያክል ዘሎ ከምኡ ነይሩ ማለት እዩ በብከተማሃቱ ይቆም ነይሩ ተሰብ ንቁርብ ዋና ዓሲሎ ድሓር ግን ካብኡ ወሪዱ አልግሱ ማለት እዩ ሕጂ እንታይ ዩዚ ደሪኤካ ኣብ ሓደ ውዒ ነገር ክመጹ ከሎ ናይ ምዕሳል ጠባይ ብስምዒት ኣሎ እቲ ድካየድ ዘሎ ቃልሲ ለውጥ የብሉን ንሱ توصع نايقدف أبوتو يدلو تمفلا أبوتو يدلو تحمفش أبوتو يدلو بتوم أبوزح وانا دموت مرحت خا حد عين السبات يوم مالتي تمنقص قاسي شمونا غير دموت زولو الأمر حد عينتي تحدى يودق شمك أيوري مات يغتسل أجي تمثل جوابتي سب دلو يمثل أمو نزز انتي ريتوها كما يخفو وسيلك تحسب لك علىها تقولوا زلها تخكليو من قصقاسات يبقسو እንደገና ናይ ምዝሓል ሁነታት ይራኣዩ ዝኻኣት ምክንያቱ እንታይ እዩ ከምቲ ዝብልካዮ ምናልባት እቲ ኣመራር ሓደ ዓይነት እንተኮይኑ ሓድሽ ኣገባቡን ብዙሕ ኣየተኣታት እውን ነቲ ዓሲሉ ዘለውን በቲ ዝግባእ ወዲቡ ናብ ምንቅስቃስ ናብ ሓይል ናብ ግብራዊ ምንቅስቃስ ኣብ ምስግጋር ድኽመታት ኣሎ ማለት እዩ እቲ ነቲ ህዝቢ ጥራሕ ኣይኮንካን ክትብሎ ትኽእል ዝሂሉ እዩ ኣይኮንካን ክትብል ትኽእል ኣብቲ መራርሓ ኣብቲ ተኣላልያ ከዓ ፀገም ነይሩ ክኸውን ይኽእል እዩ ስለዚ ንኡኡ ምእራም ንኡኡ ምምሕያሽ ከምቲ ዝብልካዮ ከዓ እቲ ቅድሚ ሕጂ ዝነበረ ተሞክሮ ክትመሃረሉ እቲ ሓድሽ ኣገባብን መገድታቱን ስታይ እንዳሃንደስካ ሓድሽ ተቃለስቲ ውዕያት ሓይሊ ዓቕሚ ዘለዎም ክንገብር ባህልቲ ከምዚ ትኩኡ እንዳገበርካ ከምዚ ወራረስ እንዳገበርካ ነቲ ቃልሲ ምቅብባል ኣገዳሲ እዩ ዝኸውን ከመይ ጌርካ ወዲብካ እቲ ዘሎ ናህሪን እቲ ዘሎ ምንቅስቃስን ከዓ ናብ ግብራዊ መገዲ بخمي ملك كسجاجر خليل كها خيدك أسكام حدارن النجارات مودابن أبتك بار مودما نطوفكم كام خادم أقدر سوين نسمع عن الذي بو ملكي عن زريو هذه إذاعة الرنا هنا إذاعة الرنا الدولية سجد زيادة من الباش توسع مبرزة تقبل لي مالسي دم بتقاومه بزح تأجمات كم زلوا يزرداني بزح من قصاصات ولا بناي بوليتيكاترينا زي إرتراوي هاجراو ديمقراطية أو بايتو زبال بايتو نايجا أرسو حجي خم دجنا خبر أبر جميل أقدم مزيحيل نيرو يأكل كم تقول له تبارا بري مثل كمون زي تفلالي من قصاص نعمل شاتهم كم فنحن نحكي بالجمري مثل الله حجي زي كله أدلاينت نيروديو مالتي كنا بالكلنا حجي زي بحق ناس تكايرو زلهم من حجي مزي أقدمكم عم توقت ولا طرح حتى أسكايو بوجن إثيوبيا كامنا هيك دفدي واحد عينت متتاو زكايرو زلو كنتات دوز احنا الكنتات كفوسو يخيل لي زخم زناي بايتو متخابيل كتحسب له ازي متخخب بفلاي مزي اكل تتحيز مزلو فلي حق زربا نمنتاي فلي دغورتيل كاني حدا ناي بوليتيكا ودب وي ناي بوليتيكا التحساسات هدصوعو دلو كستا يكون التحساسب يكون وي دما أنتو إنتاي نقول لنا تسبسي بسمعت أب سمعت آتي زنقرات بسمعت
ምልክታት እስራኤልና ሕጂ ህዝባውነት ዳዓስሉ ደሎ ማለት እዩ ህዝባው ጥርናፈ ርኢና ይፈልጥና ቅድሚ ሕጂ ኣብ ተቃውሞ ደንበ ወይ ኣብ ዝዳለይ ትፍትሒ ህዝባውነት ዝዓሰሎ ጥራንፋ ሕጂ ይድመፅ ዘሎ ሕጂ ትሰብ እንታይ ይደሊ ከም ዝነበረ ይርዳእካ ህዝብስ ብውሽጡ ሓደ ስምዒት ኣለዎ ግን ከንፀባርቆ ደይከኣለ ዝሓዞ ነገር ፀኒሑ ማለት እዩ ሕጂ እንታይ ተፈልይሎ እንታይ ካትርጥ ኣለካ ህዝቢ ዝደልዮ ነገር ክገብር ባዕሉ ክስትስእ ከም ዝኽእል ሓደ ቲ ፖለቲካዊ ጥርናፈታት ከዓ በይኑ ኮፍ ኢሉ ኣሎ እንታይ ተተሓሳስባት ታ ፖለቲካ ኣይገድሶን ኣሎ ህዝቢ ማለት እንታይ ዳ ይደልሎ ማለት እዩ ብዛዕባ ሃገሩን ብዛዕባ ህዝቡን ክሓምም እንድሕር ኮይኑ ከም ህዝቢ ብሓንሳእ ኮይኑ ገለ ነገር ክገብር ይኢድ ብሎ ሕጂ እንታይ ኣክል ትብሲ ንኩሉ ነገር እያ ነቲ ክስታይ ጥራሕ ይኮነት ነቲ ስርዓት ጥራሕ ይኮነት ዋላ ነቲ ደንበ ፍትሒ ደሎ ዝግበር ምፍልላያት ነቲ በት ስርዓት ዝግበር በተሓደው ግን ንኽልቲኡ ይኣኽለና ደለከርሎ እቲ ምፍልላያት ብዘይ ገድስ መን ይገብሩ ደሎ ሕጂ ኣኽለና ክብለካ ኩሉ እዚ ህዝቢ እዚ ጥርናፈን ውዳበን ኦሃ ፍትሓዊ ነገርን ክገብር ይኽእል ማለት እዩ ስለዚ ፍልይ ድበለ ምዃኑ ካብቲ ካልእ ናይ ፖለቲካታት ውዳበ ኸሪእካ ደሊ ኣብ ምንታይ ኮንካ ደኣ ንህዝቢ ጥርንፎት ኢልካና ፖለቲካ ኮንካ ንህዝቢ ጥርነፍኒ ኣብቲ ማሕበራዊ ክብርታት ኢኻ ኮንካ ጥርንፎ ስለዚ እሱ ክመፅእ ኣለዎ ንቅድሚት ማለት እዩ ክንፀባርቕ ኣለዎ ከም ህዝቢ ንሕና እንታይ ኢና ኤርትራውያን ኢና እንታይ ኢና ንደሊ እንታይ እቲ ንሕና ጎዲሉና ደሎ እዛ ሃገር እዚኣ ስኒን ኢልና ንዛረብና ብኸመይ መፅያ እንታይ ስለ ዝጎድላ ኢና ከምዚ ኢልና ህዝባዊ ጥርናፈ እንደለና እዚ ሕቶታት ይደልዕል ደሎ ሰብ ማለት እዩ ስለዚ እንድሕሪእኻዮ እንታይ ክንብል ንኽእል ኢና መስለካ ብዙሕ ነገራት እንድሕሪእኻ ጆን እዚ ወፃዓታት ዝመፀ ካብ ሓደ ስርዓት እዩ ግን ነቲ ስርዓት ጥራሕ ይኮንካ ብለይም ጌርካ ሕጂ ክትከይደለካ ስኻ ደጉደልካ ነገርክ እንታይ ኣሎ ሕጂ ደቂ ሃገር ህይወቶም ዝኸፈሉሉ ዕላማ ኣሎ ነፍሲ ወከፍ ኤርትራዊት ስድራ ቤት ዳርጋ ንነፃነት ዝተኸፍለ መስዋዕት ኣሎ ኣብ ማሕበራዊ ክብርታት ክንብሎ ዝተጋህስዎ ኣሎ ብምሉእ እቲ ማሕበራዊ ቅርፂ ናይ ወለዶታት ይዓኑ ኣሎ ህዝቢ ኤርትራ ብዘይድሌቱ ኣብ ትሕቲ ሙሉእ ፍርሕን ስምዒትን ናይ ምልክ ኣሎ مش هلك بوزح نجاراتي أو خطأ وتغل إزخسر عكاقيني نقول له يسام عكاي هذا بوليتيك هو الرأيات راح يكون كسر عنا دلو خمسة توصاني تاتناسني نحدة أبى التحساسبان أبى تجبرات نزلوا شجرات على ليها نبتسب أو نتكتم اللي سألك أو أن حتى ما يسكت علامات تكوّز أنت خون مثلك بوليتيكا وطرح يكونني هزباون كوني حقاون كوني تطور نفنا تقولون حدنا تملكتاتون كري نيوهدت الناس سمرت سمعتات كريه شعونة حقاو حطتاتون كتل تقل مدرح فتيلك الله مدرتي سازي بز فلينات كم ذلو سير إيكاين من بالي اوكي زبو ساقري غني لي حجي انتايو تنأشتو كتماتات مالت تنأس دولا كتماتات أوروبرون يشي مالت يكونكن قلتو فيلن ناتاتن قدات دودا اي مسلا تن عبيت ختماتات جنا نمودات شجراي مسلا كم نابنت كم ستوكولم كم ابنت وسيناينا مالت يسخاتكم كاتا اخيباكم نست اب ستوكولم مختقبرو يخم حاسبكم دلكم از ناي شودناو حزباو غباي مالتي بمجمرتان اذا ناتكم كوميتي بتقلالا بحفشو اذا نشودن تكايد زلا كساب كندي غلصنت تحتاتنت كومون كله ክትበጽሕ كم زخالت نزم اب نامنت نتوم اب كتما ستوكولم زلو يكون كالوس كساتف دليو دلهم كتما حلالفو دليو ملقتا ያለው ሰገድና ወካ መጀመሪያ ሓደ كان فلطو ምናልባት ዝናይዚ ከም ሕጂ ከመሰናዳ ሽማግለላ ቅድሚኡ ግን ድነበረ ናይ ጎስጓስ ሽማግለ ነይሩ ነውሕ እዋን ዝጎስጎሰ ማለት እዩ
حجي انتايو كلتي تتححيز مچينتي قلصنت تحتاتنت تولد لها مالتي حدا حيل حيزوس ايسغرن مالتي تناي غوس شماغله كابز تفلاليا ختماتات بإنيشيتيف بتبغسو ناي ግለሰባት ስለዚህ ተበገሰ ናይ ግድነት ከበግሶ ዝኽእል ሓደ ጥብነፍ ሓይል ይኮነ እንታይዳ ግለሰባት ነቲ ዝኸይድ ዘሎ ነገራት ሪኦም እንዳተማኸሩ ሰባት እንዳዓደሙ ዝልዓልዎ ሕጂ ናበይ በፂሑ መስለካሱ ዝተፈላልያ ختماتاتን ጥርናፍታትን ቦቱ ደለዋ ወኽ ኸውን ንኽእል እዩ ብደረጃ ሽወደን ሓደ ማሕበር ከነቕመሉ ንኽእል ጎስጓሳት ንግበር ምስተባህለ ተገይሩ 7-8 ወርሕ ኣከባቢ ዓመት ከይዱ ሆን ሓደ እዚኣ ዛናይ ጎስጓስ ሽማግለትነ ኣሰናዳይ ሽማግለ ቆይማ ማለት 17 ዘሎ ኣባላታ ማለት ካብ ኩለን ከተማታት ሕጂ ክልተ ነገር ክምለስ ሓደ ዝናይ ግልጽነት ክነግረካ ኢለ ሓደ ሓይል ዝጠርነፎ ወይ ናይ ሓደ ከተማ ወይ ናይ ሓደ ውዳባ ከም ዘይኮነ ሓደ ካልኣይ ناشتو ختماتات بمنصار مستن عبيت ختماتات انتايتي قلطيفو خطرن فندخل ባህሪ ናይ ከተማ ኣብ ከተማ ሁሉ ግዜ ናቱ ባህሪ ያለው ድሌታት ከዓብ ምስኡ ወላውን አተሐሳስባ ከምሱ እያር አምንሽ ሰይ ከተማ ንخطرና ቀሊል ማናቱ እትዘለካ አማራጭታት ከማንስ ብዙሕ አይኮነ ንختራዳዳ ማን ምዃንካ ንختፋለጡን ጊዜ ይወስደልካኒ ስለዚህ በከምዝ መሰረት እቲ ደላይ ፍትሐብዝና አሽ ከተማታት ደሎ ኩሉ ጊዜ እንደሕሪኻ ጥርነፍ ድበለይ ድልድል ድበለይ ወላውን ከምዚ ኣብ ዓበይት ከተማ ንብሎ ኢንፊልትሬት ገብሮን ናይ ህግደፍ ሰባት ያትውን ካኣቶም ቀሊል አይኮነ ሕጂ ከም ተርእዮ ኣብ ዝኾነ ዓዲ ብሽወደን ጥራሕ ይኮነ ኣብ ዝኾነ ዓዲ ከምኡ ባህርያዊ ወላውን ብባህሪ ወደ ሰብ ድሕሮሲካ አምንሽ ሰይ ከተማ ደሎ ክፋለጡ ጊዜ ይወስደሎም ኣብዚ ዓድታትና ንርኢ ገጠራት ማለት ስለዚህ እዚ ባህርያዊ ኣብ ዓበይቲ ከተማታት ናይ ግድነት ብፍላይ ስቶክሆልም ሚቶቦሪ ገለ ደለዋ ወላቲ ደንበፍቲ ነናቱ ማሕበራት ገለ ትርኢ ሓደ ምስቲ ግፍሒ ካልኣይ ምስቲ ተሓሳስባ ሳልሳይውን እቲ ተንጸባረቐ ካብቲ ስርዓት ከክፉ ማለት ኣብ ገሊኡ ስኮርሶ ኽእሊ ካኣቶ ኽእሊ ስለዚህ በዚ መሰረት ይርአዩ ግን እንታይ ርኢና መስለካ ሕጂ ቅልጡፍ ነጸብራቃት ርኢና ድልየታት ስለጸንሐ ካልኦት ከተማታት ክጥርነፋ እንደሕርኪ ኢለ ንሕና ደይንጥርነፈሉ ምክንያታት የለን ንብላሉ ሕጂ ሪች ኣውት ኣገባብራቲ ምብፃሕ ትበሃል ናብ ከተማታትን ካብ ደገ ክመፅእ ምስ ጀመረ ነቲ ውሽጡ እውን ኣብ ማእኸል ደሎ በዓል ስቶክሆልም ኣብ ስቶክሆልም ክግበር ንዕኦም ከማን ክጸልዎም ጀሚሩ ናይ ግድነት ክሳተፍዎሎም በየናይ መንገዲ ብምሉእ ሰብ ክጥርነፈሎም ድኽእል እዚ ዓብ ሕቶ እዩ ማለት እዩ ግን መበገስሎም እንድሕር ጌርካ ጽባሕ ንዝበዝሐ ጥርናፈ ጥጡሕ ባይታ ፈጢርካ ኣለኻ ማለት እዩ ናይ ግድነት 100% ፐርፌክት ክኸውን የብሉ 67% እንድሕር ፐርፌክት ኮይኑልካ መጺልካ ዝበለጸ ታይ ማለት እዩ ከኺድ ድኽእል ሓይል ለካ ማለት እዩ ሓደ ብኣወንታ ክንሓስብ ክንክእል ኣለና ሕጂ ክልተ እንድሕር ንሓደ ጥርናፈ ትደልይሆንካ ክትሳተፈለካ ብዘይ ገድስ መን እዩ ዲርዎ እቲ ጸንሐ ማለት እዩ መን ኣለዋ መን የብላን ናይ መን ያ ድበሃል ኣዘራርባታት ክተርፍ ኣሎ እዚ ብዛዕባ ኤርትራን ኤርትራውነትን ብዛዕባ ህዝብን ሕብረተሰብን ህዝባዊ ጥርናፈ ምዃኑ ከኣምን ኣለዎ ሰብ ስለዚ ብከምዚ ደረጃ እንድሕሪእዎ እቲ ኣይበፅሐና እንድብሎ ከማን ክበፅሖ ከም ዝኽእል ይፈልጥ ሓንቲ ግን መዘኻኸራ ነገረካ እንታይ ኢና ንብል ነርና ናይ ግድነት ንኩለን ክንበፅሐን ከም ዘይንኾን ምዃንና ንፈልጥ ኢና ዓቕምና ድሩት እንድሕር ከም ዝኾይኑ ከንታይ ኢልና ኣብ ዝመፀ ግዜ ዝሰዓበ ከተማ በከተማ ደረጃ እቲ ጥርናፈታት እንደሌደልና ኣብ ዝኾነ ግዜ ክጽንበሮ ኽእል ነዚ ዝግበር ደሎ ምብግጋሳት ስለዚ ክፉት ምዃኑ ሓደ ካልኣይካ ወላውንቲ ጉባኤን ገብሮ ማለት እዩ ንህዝቢ ክፉት ኮይኑ ብኸምኡ መሰረት ግልጽነትን ተሓታትነትን ወላ ገለ ከንጸባርቕ ማለት እዩ ጽቡቕ እሞ በቲ ሓደ ሸነኽ ከምዚ ንብሎ እንደልና መብዛሕትአን ከተማታት ናይ ሽወደን ወከልተን መሪፀን ጥርናፊአን ኣረጋጊፀን ኣለዋ ተወልደ ናባኻ ታስዕብ ሕቶ እንታይ እድብል ኣለኹ
ኤርትራዊ ማሕበረሰብ ኣብ ሽወደን ነዊሕ እዋን ማለት ተፈላለየ ዓይነት ጥርናፈ ነይሩ ወይ ግን ሓደ ካብኡ ኤማሽ ዝበሃል ጥርናፈ ነይሩ ወይ እቲ ጥርናፈቲ ሰፊሕ ነይሩ ድሕሪኡ ከም ዓይነት ጥርናፈ ኣይገበረን ስለዚ እዚ ናትኩም ጥርናፈ ዓብ ሓላፍነት ከም ድሰክመኩም ፍሉጥ እዩ ሕጂ እዚ ካብ ናይ ባይቶታት ናይ ሰሜን ኣሜሪካ ከም ዝልክዕ እናታትኩም ዘካየዳ ባይቶ ይኣክል ኣብ ሰሜን ኣሜሪካ ኣብ ዓዲ እንግሊዝ ሆላንድ ከምኡን ኣብ ካልኦት ሃገራት ናይ ኤውሮጳ ከካይዳ ጸኒሐን ስለዚ ካብኡ እንታይ ተማሂርኩም ወይ ካብኡ እንታይ ከሲብኩም ንህዝቢ ከኣን ብሓፈሽኡ ኻስ እቲ ዘሎ መኽሰብ ንዓኻ ኮይኑ ዝረኣየካ እንታይ ብጀካት ፖለቲካዊ ረብሓነሲ ካልእ ማሕበራዊ ህይወት ወይ ንዑድ ምልከት ነገራት እንታይ ይህልዎ ጽቡቕ እቲ ቅድሚ እቶም ቀዲሞም ዝገበሩ በዓል ኣሜሪካ በዓል ካናዳ ኣዝዩ ጽቡቕ ስራሕ ሰሪሖም ክበሃል ይከኣል እዩ ምክንያቱ ናይ መጀመርያ እዩ ኩሉ ሻዕ ኣብ መጀመርያ ክትብገስ ከለኻ ሙሉእ ተዓዋት ኮንካ ትወፃሉ ክስታይ የለን ጉለታት ሓጓፋት ክህሉ ይኽእል እዩ ግን ምስ ግዜ ምስ ኩነታት እንዳተመሓየሸ ዝኸይድ ዝህሉ ጉለታት እንዳተኣረመ ዝኸይድ እዩ ስለዚ ሕጂ ካብኦም እንታይ ተማሂርና ክበሃል ንሕርዳእ ኮይኑ ሓደ ብዓብዩ ክግበር ከም ዝከኣል ምሂሮምና እዚ ዓብ ነገር እዩ ክንገብር ከም ንኽእል ምሂሮምና ስለዚ ንሕና እውን ብኡ መሰረት ካብኣታቶም ተበጊስና ኣብኡ ዝነበረ ብልጫታት ስታይ እናገበርና ንሕና እውን ብኡ መሰረት ክንከይድ እናበልና ክህሉ ዝኽእል ጉለታቱን ኣቐዲምና ሓሲብና ኣሉ ብዝከኣል መጠን እቲ ጉለታት ኣሎ ተባሂሉ ዝተረቑሐን ዝተዘረበሉን ኣባና ብዝከኣል መጠን ዝጎለሉ መገድታት እንዳናደና ከም ዝሰገድ ዝበሎ እቲ ምንቅስቓስ መጀመርያ ብጎስጓስ እዩ ተጀሚሩ እቲ ጎስጓስ ከዓ ብዝከኣል መጠን ገሊአን ከተማታት ብኣካል ኣባላትና እንዳኸዱ ገሊኡ ብስካይፕ እንዳተገበረ ብዝከኣል መጠን ክባፃሕ ተፈቲኑ ብሰሜን ናቶም ምንቅስቓስ ነይርዎም ብደቡብ ናቶም ምንቅስቓስ ማእኸላይ ሽወደን ከዓ ከምኡ ብኩሉ መልክዕ ጎስጓስ እንዳተገበረ ግን ከም ዝሰገድ ዝበሎ ክብፃሕ ንኩሉ ሙሉእ ስዊድን ክትበፅሕ ስለ ዘይትኽእል ዝከኣለካ መጠን ትዝበዝሕ ኣባፅሐ እንተልካ ተበግሶ እሞ ብድሕሪኡ እተን ዝስዕባ ነታትካ እንዳረኣያ ነቲ ክስታይ እንዳረኣዩ ንስኻ እውን ምንቅስቓሳትካ ጎስጓስካ እንዳሓየልካ ሙሉእ በሙሉእ ክጥርነፋሉ ዝኽእለሉ መገዲ ክስታይ ገይሩ ስለዚ ካብኣታቶም ብዙሕ ተማሂርና ሓደ ክግበር ከም ዝከኣል ብኸመይ መልክዕ ክግበር ከም ዝከኣል እቲ ኣጋጢሙ ዝነበረ ጉለታት ብኸመይ ክእረም ይኽእል እንዳበልና እንዳተዘራረብና ብግልፂ ካብ ኮሚቴ ጎስጓስ ጀሚርካ ድሓርካ ኣበሳና ዳኢት ኮሚቴ ብደቂቕ ድስከስ እንዳገበርና ብዝከኣል መጠን ጽፉፍ ዝኾነ ምድለዋት ኢና ንገብር ዘለና ጉለታት ክህሉ ይኽእል እዩ ሕጂ እውን ግን ንሕና ከም ኮሚቴ ከም ኣዳላዊት ኮሚቴ ከም ጎስጓስ ኮሚቴ ነቲ ጉለታት ክህሉ ዝኽእል ብዝከኣልና መጠን እንዳጉደልና ኢና ንኸይድ ዘለና ወይ ነጉድል ኢና ንብል ዘለና እቲ ካልእ ዝበልካዮ ኣብ ማሕበራዊ ህይወት ብኸመይ መልክዕ ክጠቅም ይኽእል ዝበልካዮ ቅድም እውን ሰገዱ ኣነ እውን ተናኺፍና ኣለና ከም ሕብረተሰብ ናይ ባዕልና ባህሊ ኣለና ናይ ባዕልና ክብሪ ኣለና ናይ ባዕልና ልምዲ ኣለና ሕጂ እቲ ስርዓት ባዕሉ ብዝፈጠሮ ንሕና እውን ብስንስናና እቲ ማሕበራዊ ክብርታትና ብብዙሕ መልክዕ እንዳተሃሰየ ይኸይዱ እዚ ከም ዝሰገድ ክብሎ ፀንሐ ኣብ ሓዘን ምብፅፃሕሲ ኣቦታትና ዘይፈልጥዎ ናይ ሓዘን ዳስ በቲ ከባቢ ዝሓልፉ ከለዉ እንተሪኦም ከማን እልኢሎም ሓዘኖም ገሊፆም ወይ ከዓ ሓዘን ተካፈልቲ ኮይኖም ዝኸድሉ ሕጂ ግን እንታይ እዩ ዘጋጥም ነይሩ ይትረፍዶ ዘይትፈልጦ ሰብሲ ብቐረባ ትፈልጦ ዝነበርካ ከማን በተሓሳስባ ወይ ከዓ ብናይ ፖለቲካ ክስታይ ስለ ዘይተረዳድእካ ጥራሕ ኣብ ሓዘኑን ኣብ ሓጎሱን ዘይምስታፍ ኣዝዩ ግናይ ካብ ባህልናን ካብ ክብርናን ወፃኢ ክስታይ ዘበለ እዩ ስለዚ ነዚታት ክስታይ ኮይኑ ሓሲሱ ዝፀንሐ ተበላሽዩ ዝፀንሐ ክብርታትና እውን እንደገና ክንመልስ እንድሕር ንኽእል ኮይና ኣብ ስዊድን ከም ስደተኛታት ብፍላይ ካብ እዞም ሓደሽቲ ዝመፁ ምስቲ ኩሉ ዝሓለፍዎ ስቃይን መከራን
زقاتهم بدهوتاتون بحوار كوينا خنفتحون دخيلنا بحوار كوينا نتزقات منا ناي سدت بدهوتاتكم تزبلكو قد إمنا خنعوتلو اندحر داهوينا كترنف كترخب كتقلالك مويا وحاجز كتكبر اندحر داهونك مويا ويان أبيلو إلكا اختركب كتقلالك سلازي تي بحوار مترناف عقمتاتك أو هليلك عقمتاتك عكيبك نتي كقدم زخل كله بدهوتات عم مفتح يتقم ويكا خنتقملو نخيل انتخيلنا استفلاليو مويا محبرات ون بمقدزي ستاي بمقدزي مسرت محبر اندحر دقا كن استاذ نقبر سابليش كنقبر كيلنا كاباتاتهم كابتم مويوان ون كنكسب نخلو مقدتات له كينوز كمان انا كم حساب من الوقت زربا من واحد يكون ابزمت ጉዳይ ሀገርና ፍታህ ረኺቡ ابزمت መጻየት ኤርትራ ሞያታትና ንባዕሉ ወዲብና ኣብታ ሀገር ኣብቲ ናይ ልምዓት መደባት ንኸተሳትፉን ጥርንፍ ዝኾነ ማሕበር ክህሉ ከሎ ንኡ ዘዋህድ ማሕበር ክህሉ ከሎ ዋላውን ናብ ሃገርና ውን ዝጠመተ ዕላማታት ኣበጊሱ ልምዓት ሃገርና ውን ዝጠመተ ዕላማታት ኣበጊሱ ውን ከንቀሳቀስ ይኽእል እዩ ፋይናንሳዊ ሓገዛት ዘድልን ኮይኑ ኣብ ጉዳይ ሃገሩን ከምኡ ኣብቲ ናይ ልምዓት ሃገር እንድሕር ደኣ ብሓደ ተጠርኒፍና ብሓደ ተኣኪብና ንኡ ከዓ ተዋህድ ሓይል እንተልያ ወይ ከዓ ውዳቤ ወይ ከዓ ማሕበር እንተልያ ብዕግበት ብጽፈት ከተካይዶ ትኽእል ማለት እዩ ጉዳይ ኤርትራውያን ኣብ ስዊድን ከጋጥሙ ዝኽእሉ ፀገማት ምስ እቲ መንግስታዊ ትካላት በብደረጃኦም ከተዘራረብ እንድሕር ደኣ ኮንካን ጉዳዮም ኣልዒልካ ፍታሕ ከተናድ እንድሕር ኮንካውን ሓደ ዓቕሚ ዘለዎ ማሕበር መሪሕነትን ክኢላታት ዘለዎ ማሕበርን እንድሕር ዳልዩካ በብደረጃኡ እንዳተዘራረብካ ፍታሕ ተናድየሉ መገድውን ክርከብ ከኣሉ ስለዚ ኣብቲ ማሕበራዊ ረብሕኡን ገፊሕ እዩ ኢለ ክገልጾ ዝኽእል ማለት እዩ ሬድዮ ኤረና ናጻ ድምፂ ኤርትራውያን هراي تولد سفامريان كأوروبا بتاع ميدا مسكنا كأغني لي سجد زحتو ناي مودة تانا السوق أنتايو رادي إرنا نزي ناي أكل مع بلاو من قصاص أب كل خرنعات عالم تكايد زلو بعق ما شافه نكتبوت أنيعا زي ناي لاز إسران شو عتن تكمتي أب كتما ستوكولم أب شيستا ترف تكايدو زلهم ناي أكل ሓፈሻዊ ጉባኤ ናይ ስዊድን ካ ቀዳምነት ሂብና ኣብዚ ነቃልሑ ለና ካል ሰማዒ ኣብ ስቶክሆልም ክሰምዕ ብባል ናብ ስዊድን ከባቢኡ ንክሰምዕ ብምባል ኢና ብሓፈሹ እዚ የኣክል ምንቅስቃስ ኣመልኪትኩም ነተማ ውሽጢ ሃገር ዘለው ኤርትራውያን ክተመሓላልፎ ደልዩ መልእኽቲ እንታይ ኣለካ ካብ ንውሽጥስ መጀመርያ እንደገደው ሕልፋታ መጣኽቲ እንደሓነ ኩሉ ሓደ ህዝቢ ኤርትራ ከምባል ከም ህዝቢ ኤርትራ ውሽጥ እንደገደሎ ሓደ ዓይነት ስሙር ህርሚት ልብኸደል ከሎ እንደሓደሊ ኣብዚ ዘሎ ኩነታት ንምባል ሓደ ተሓሳስባ ይሃልዎ ንምባል ኣይኮንኩን እንታይ መስልካ መጀመርያ ኣብ ጥቃኻ ደሎ ከምዚ ሕጂ ጌርና ጎስጊስና ቁሩብ ኣብ ከምዚ ብፅሕና ደልና መጀመርያ ነትብሽወደን ደሎ ሰብ እዚ ዝምስረት ደሎ ወይ ድማ እዚ ዝግበር ዘሎ ጉባኤ ብድሆታት ኣሎ ግን ባህናጽ መንገድን ኣሰራርሓን ኩሉ ትገባብ ፍታሕን ምን እንዳይ ጥራይ ዝስተን ምሻለካ ኣብ ዝተናውሕ መስራሕ ናይ ክሳይና ጸኒሕና ሕብረተሰብ ናይ ማህዋይ ሕጂ ግን ታይ ደልየና ደሎ ኣቃብ ኤርትራዊ ክብረታት ኣብ ሕብረተሰብ ኤርትራውን ይኹን ዋላ ኣብ ሃገራዊ ሕግታት መጽሓ ከማን ክትጥቀመሎም ትኽእል መሰላት ናይ ማዕቀብ ክብረታት ኣለው ሕጂ እዚ ርትዓውነትን ተገዳስነትን ጥራሕ ይደልዩ በዚ ቢልና ሕጂ ኣብ ሾደን ደሎ ሓጋዝ ጸጋታቱን ክንጥቀመሉ ኣለና ስለዚ ኤርትራዊ ኣብ ሾደን ደሎ ብዘይ ገድስ ንሕብረተሰብ ማሕወይ ምዃኑ ክርድኦ ክላሎ እዚ ነቲ መፈላለይ ወይ ነቲ ሃጓፋት ወይ ሓደ ማሕበር ኣምፂኻ ብልዕሊ ሓደ ማሕበር ምድራዕ ኣይኮነን ዝሰርሕ ማሕበር
ህዝባውነት ዘለዎ ህዝባው ጥርናፈ ዘውሕስ ማሕበር ንምግባር ይተሓደ ናብ ህዝቢ ኤርትራ ውሽጢ ዓዲ እንድሕሪልካ ንግን እዚ ዝደገደሎ ሕብረተሰብ ምናልባት ከምቲ ዝድለ ነቲ ኤርትራዊ ክብርታት ከንፀባርቆ ይከኣልን ክኸውን ይኽእል እዩ ሓደ ፍልልይና ምስቶም ኣብ ውሽጢ ዓዲ ደለው ኣሕዋትና ኣቦታትና ኣዴታትና ሓትና ኩሉ እንታይ ይመስልካ ንሶም ኣብ ትሕቲ ርግፀትን መግዛእትን ኣለዉ ንሕና ግን ኣብ ነፃ ዓዲ ኣለና ሓቆም እዮም ነዚ ፀጋታት እዚ ተጠቂሙ ንሕውየቶም ክቃለስ ዘለዎ እዚ ዘሎ ሕብረተሰብ እዩ ንሕና ነቲ ናታቶም ገሰታት ከነፀባርቕ ናይ ግድነት እዚ ክንብል ከለና ግን ዘይክእልዎ ነገራት ክገብሩ ንምድፍፋ ኣይኮነ እንታይ ደኣ ንሕና ኣውያቶም ቃንዞኦም ልክዕ ማዕሪኡ ኣውያትን ቃንዛን ንዓና እውን ይስማዓና ምዃኑ ንገልፅ ኣለና ዓዊልና ነብል ኣለና እዚ መፍትሒኡ ኢድ ተሓራረድ ኣይኮነ እንታይ ደኣ ምስ ግዜ ሰባት ርዲኢቶም ኣዕብዮም ከመይ ገይሮም ንዕኦም ድመስል ስርዓት ይተኽሉ ንሕጂ ጥራሕ ይኮን እዚ ስርዓት እዚ ከያዳ እዩ ዘይልወጥ ስርዓት የለን ድሕርቲ ስርዓት ዘሎ ኣገባባት ግን ካብ ሕጂ ንሕና እንዳሓወና ኣብ ውሽጢ ዘሎ ሕብረተሰብ ከዓ ብኡ እውን ክፅልኦ ይኸድል እዩ ምክንያቱ ተስፋ ደይብሉ ሕብረተሰብ ንኸይከውን ዝግበር ዘሎ ፃዕርታት ተስፋ ከም ዘለዎ ንሕና ከዓ ከነንፀባርቐሉ ኢና ነቲ ተስፋ ተቃእሱ ክመስሎ ኣለዎ ጥራሕ ይድብል ብዝኾነ እቲ ዝሓልፎ ዘሎ እቲ ውሽጢ ዓዲ ሰብ ንባዕሉ ንሱ ቃልሲ እዩ ንባዕሉ እቲ ስጋዕ ሕጂ ከምዚ ኢሉ ከም ሕብረተሰብ ጠጠው ኢሉ ወላ ኣንፃርቲ ስርዓት ኣይለዓል ግን ብኩሉ መለክዓቱ ሓደ ቃልሲ የካይድ ከም ዘሎ ይርዳእና ሓይሊ ሲኢኑ መጠር ነፍሲ ሲኢኑ ኣብነት ዝኾኑ ሲኢኑ ወሓቅ ስለዚ ነዚታት ግን ከም ተስፋ መቁረፂ ክኸውን የብሉን ምናልባት ናይቲ ስርዓት ሙዳቅ ይረአየና እዩ ኩልና ግን ድሕርቲ ሙዳቅ እውን ከም ሕብረተሰብ ክንቅፅል ከም ዘለና ኤርትራዊ ነዚ ክሓስብ ክኽእል ከም ዘለዎ ጥራሕ ከዘኻርብ ደሊ ራይ ዝፅባሕ ኣብ ደጊመ ኣብ ሽስታ ትረፍ ከተማ ስቶኮልም ተካይዱ ዘለኹም ንዕለት 26-27 ጥቅምቲ ፍሉይ ምድላዋት እንታይ ኣለዎ ብጀካት ነቲ ምቋም ናይቲ ማሕበር ማለት ነቲ ባይቶ ብተወሳኺ ፍሉይ ነገር እንታይ ኣለዎ ንሰማዓት ክትሕብሮም ደልዩ እንተሎ ኮይኑ ኣብ መደባትኩም ከይተፃፈፈ ወይ ድማ ኦፊሻል ከይትገልፅ ከይንዛረበሉ እምበር ብብዙሕ መላክዓቱ ከምቲ ልክዕ ከምቲ ካልእ ክስታይል ግበር እዩ ሰሚናራት ኩሉ እዩ ኣስተምሮታት ኩሉ እዩ ከምዚ ፓነል ዲስካሽንስ ኩሉ እዩ ዘተታት ኩሉ እዩ ወላ እውን መራሕቲ ሃይማኖት ድሕር ተኻኢሉ መፂኦም ነቲ ክውንነት ናይ ሕብረተሰብና ብግቡእ ክገልፅሉ ዝኽእሉ ማለት ብሕልናዊ ኣተሓሳስባ ህዝቢ መራሕቲ ሃይማኖት መራሕቲ ሕብረተሰብ እዮም በተሓደ ወገን ዝሃንፁ ዲሲፕሊን ስነ ምግባር እዮም ስለዚ ብኡ መሰረት ከዓ ነቲ ክብርታት ዘብለሉ ክብል ስለዚ ዝተፈላለየ ርእስታት ዝተፈላለየ ዓይነት ሕብረተሰብ ብዙሕነት ዘለዎ እንደገና እውን ዋላ ኣብ ዕድመ እውን መፂኻ እውን ዝተፈላለየ ሰብ ክሳተፎ ምዃኑ ንፈልጥ ኢና ስለዚ ልዕሊ 70 ተወከልቲ ክቐርቢኦም ካልእ ዝተረፈ ከካብ ቦትኡ ዝመፅእ ተሳታፊ ህዝቢ ከልዎ እዩ ነቲ ጉባኤ እቲ ግልፅነት ኣብኡ ክረኣዩ እቲ ትወካል ከዓ ከካብ ከተምኡ ተወኪሉ ስለ ዝመፅእ ህዝባውነት ከዓ ብኡ መሰረት ክረኣዩ ስለዚ ተመሊስና እውን ነናብ ከተማና እቶም ተወከልቲ ኮይኖም ዝመፁ ብኡ መሰረት ከዓ ኣብ ቦታኦም ከዓ ነቲ ጠርናፈ ከውሕሱሉን ክሰርሑሉን ዝኽእሉ ባይታ ንምግባር እቲ ጉባኤ ብከምዚ መሰረት ብዙሕ ነገራት ሒዙ ክቐርብ ማለት እዩ ካብኡ ከዓ ብዓብዪ እውን እቲ ምርጫ ክግበር እዩ ምክንያቱ ነቲ ዝምረፅ ብሃገር ሽወደን ደረጃ ካብቶም ተወከልቲ ኮይኑ ነቲ ስራሕ ደሳላስል ነቲ ውህደት
بقوم مجر زسلاسل كاب جيزي ناب جيزيون نتنهر نايتي طرنافتات كوسخن ندحريت كيملسن زغبر حدا دلدل بله شماغل كوصي مالتي رايمو كبرات هاغايشي سجد حقوس كاب كتما يتبري كومون تولد سوارام كاب كتما أربرو شودن بمخنيات مقام هزباوي ጉባኤ ናይ ሽወደን ወይ ካ ናይ ያክል ካብ ዕለት 27 ጥቅምት ንክልተ መዓልቲ ኣብ ስቶክሆልም ዝምልከት ዝነበረኒ ሕቶታት ኣብ ዝወዲእ ኣለኹ ስለቲ ምሳይ ጽንሓኩም ግዜ ብስም ኩሎም ሰማዕት ድምጽ ራድዮ ረና ይመስግነኩም يغنيلي ጽቡቅ ግዜ ይግበረልኩም يغني ራድዮ ረና هذه إذاعة إرنا زخبركم سمعتنا نلوم قدام تداليز نبرة حفشاوي مدباتنا أمس فتيبنا لنا فنوري دي إرنا بمربات حبريتان ساتلايتن نيسران 4 ساعات كتساليو راديو إرنا